ንሕና ክጸርፉና ከለዉ ንሰይድና መሓመድ ሰለላሁ ዐለይሂ ወሰለም መን ብምዃንና ኣብ ዓለም ዘለናዮ ሕጂ ከፍልጥ እፈቱ። ንሕና ሰዓብቲ ናይ ሰይድና መሓመድ ሰለላሁ ዐለይሂ ወሰለም ብዝተፈላለየ ኢማን ናህና፣ ገለና ኢማንና ላዕሊ፣ ገለና ኢማንና ታሕቲ፣ ወላኪን ኩላህና ኣስላም ኢና። ንዓና ንሰይድና መሓመድ ዝጎድአ ንዓና ጎዲኡ ማለት እዩ። ንሕና ቁጽርና ዳርጋ 2 ሚልያር ኢና በጺሕና ዘለና። 1586 ሚልዮን ኣብ ኢንዶኔስያ፣ ኣብ ፓኪስታን ይርከቡ። 690 ሚልዮን ኣብ ኣፍሪቃ ይርከቡ። 70 ሚልዮን ኣብ ኤሮፓ ይርከቡ። ኣብ ዓለም ሙሉእ 2335 ብሄር ዝተፈላለዩ ብሰይድና መሓመድ ሰለላሁ ዐለይሂ ወሰለም ይኣምኑ። ንሕና እስላም ኣብ 235 መንግስቲ ንርከብ። ንሕና እስላም ሃገራት። ሃገራት። ሊዛሊክ ንሰይድና መሓመድ ትንክፈልና፣ ነዚ ኩሉ ሰብ ትንክፋሉ ማለት እዩ። ኣደቡን ሸረፉን ክሕዝ ኣለዎ። ብጠቢዓት ልሓል ቀዳማይ ነገር ክርድኣና ዘለዎ፣ እዚ ቃል እዚ ሕጂ ተዘውቲሩ ዘሎ ንመጀመርታ ኣይኮነን። ካልኣይ ሻዕ፣ ሳልሳይ ሻዕ፣ ራብዓይ ሻዕ እዩ በጺሑ ዘሎ። እዚ ቀዳማይ ነገር እዩ። ካልኣይ ነገር ንሰይድና መሓመድ ዓለይሂ ሰላቱ ወሰላም ዋላ 1000 ተጸረፍዎ፣ ንዕኦም ንሰይድና መሓመድ ዓለይሂ ሰላቱ ወሰላም ብጭርሽ ዘርክቡሎም ነገር የብሎምን። እቲ መቃም ናይ ሰይድና መሓመድ ዓለይሂ ሰላቱ ወሰላም እንዳለዓለ ተደይ ኮይኑ ብጭርሽ ንታሕቲ ኣይወርድን እዩ። ንምንታይ ተበልና፣ እቶም ከምኡ ኢሎም ዝጠቕስዎ ዘለዉ፣ እቶም ከምኡ ኢሎም ከምዚ ኢሎም ዝዛረቡ ዘለዉ፣ እቲ ብጣዕሚ ጉድለት ዘለዎም፣ እቲ ኢማን ደየለ፣ እቲ ጠባይ ደየለ ስለ ዝኾነ፣ እቲ ቅየም ወመባድእ ተባህለ ዝኾነ ሰብ ብኡ ስርዓት ክስራዕ ዝግበኦ ስለ ዘይብሎም ስለ ዝኾነ፣ ከምዚ ኢሎም ክዛረቡ ሓዲሮምን ውዒሎም ኣለዉ ማለት እዩ። ጠይብ፣ መን እዩ ሕጂ እዚ ከይዱ ዝቐትሎ? መንግስቲ እያ ትቐትሎ። ማንም ሰብ ከይዱ ክቐትል ኣብ ሸሪዓና ክልኩል እዩ። ከምዚ ክንብል ከለና ፈሪሕና ኣይኮንናን ካብ ሰብ፣ ላኪን እዚ እዩ ሸሪዓ ናህና። ሓደ በል።